ደብዳበ ናብ ስድርኡ የሕዋቱን ጽሒፉ ሰዓት 2 AM ለይቲ ነብሱ ቀቲሉ። ዘይፈለጠኒ በታ ሽጉጥ ገይረ ፍኩስ ኣቢለ እዚኣ ኣብኣ ከላ ኣፍኩስ ኣቢለ ሃሪመዮ። እዚኣ በሊ፣ እዚኣ ደስ ክብለኒ፣ ደስ ክብለኒ፣ እወ ደስ ክብለኒ፣ ፕሊዝ፣ ክጸልኣኪ። መዓልቲ ዘይብሉ የለን። ዝደርበኻያ እኳ ትደልያ ተድልየካ። መዓልቲ ኣኺሉ። እቲ ቃላት ብጣዕሚ ጽቡቕ እዩ። ምኽንያቱ ሓደ ሓደ ግዜ እንታይ ገዲሽኩም ርእይቶ ትህቦ? ንጽባሒቱ ሞያ ምቕያሩ ይተርፎን እዩ። ተራቖት ብዙሕ ዓይኒ ዘይብሉ። እንታይ ደኣ እዚ ደኣ? ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶታት ተመሊስና ኣለና። ስለዚ ክሳብ መወዳእታ ምሳይ ጽንሑ። ሓደሽቲ እንድሕር ኬንኩም ሳብስክራይብ ኣይትረስዑ፣ ላይክ እውን ኣይትረስዑ። ላይክ ብምግባር ጀምሩ እዛ ቪድዮ። Let's go። ቺፕ ቺፖ ካፊሪ። ስለዚ ጋይስ፣ መጀመርያ ብሼር ዝተገብረልና ናይ ሓገዝ ቪድዮ ክንጅምር ኢና። ስለዚ እዛ ቪድዮ እዚኣ ንረኣያ፣ በጃኹም ዓቕምኹም ንሓግዝ፣ ካብ ሕማም ደም ካንሰር ክትድሕን ይብል ኣሎ። ቃንዛ፣ ኣነ ልዕሊ ዓቕመይ እዩ እቲ ቃንዛ ንዓይ፣ ክድቅስ ኣይክእልን እየ። ቃንዛ ኣለኒ። ክገልጾ ኣይክእልን እየ፣ በቃ እቲ ቃንዛ። ንሳ ባዕላ ስለ ዝሪኦ ዝኾነ ዓለም ሙሉእ ከዓ ይሪኦ ኣሎ። ወላ ገራውትና ገለስ ሕጂ ኣነ ከምዚ ክብሎ ኣይክእልን እየ እቲ ቃንዛ። ሓፍትና ሳራ ብካንሰር ሕማም ኣዝያ ትሳቐ ኣላ ኣብዚ ሕጂ እዋን። በዚ ብታሕቲ ተዘርጊሑ ዘሎ መልእኽቲ ኩላትና ዓዓቕምና ንሓግዛ። ኣነ ብዓቕመይ እስኪ እንዳበልኩ ተማዊተ፣ ካብ ዓቕመይ ንላዕሊ ኮይኑ ምኻል ስለ ዝሰኣንኩ ከዓ ንሕጂ ሓገዝ ይሓትት። ስለዚ ከም ትሰምዕዎ ዝጸናሕኩም እዩ፣ እዛ ሓፍትና ሳራ ነጋ ዝተባህለት ጓል 24 ዓመት ብናይ ደም ካንሰር እትሳቐ ዘላ እያ ኣብዚ ሕጂ እዋን እዚ። ስለዚ ንዓኣ ንምሕጋዝ ሊንክ ኣብ መጀመርያ ኮመንት ኣብ ቀዳማይ ክገድፈልኩም እዩ። ብኡ ብምእታው ሓግዝዋ ማለት እዩ። ቴሌፎን ከኣ ከምዚ ኣብ ስክሪን ትርእይዎ ዘለኹም ወላዲተይ ዮርዳኖስ የማነ ቴሌፎን ተቐሚጡ ኣሎ። ሳራ ነጋ ናይ ባዕላ ቴሌፎን እውን ኣብዚ ኣሎ። ስለዚ በዚ ደዊልኩም ክትረኽብዋ ትኽእሉ ኢኹም ማለት እዩ። ካልእ ተወሳኺ ከም ሓበሬታ ክንሪኦ ዝደለኹ ብዛዕባ ቅድሚ ትማሊ ኣብ BBC ዝወፀ ሓበሬታ እዩ። ብዛዕባ ሱዳን፣ መንግስቲ ሱዳን ከም ምሩኻት ኢሉ ዝዘርግሖም ወይ ከዓ ምሩኻት እዮም ብምባል ኣብ ናቱ ማስ ሜድያ ዝዘርግሖ ዝተፈላለዩ ቪድዮታት ከምኡ ስእልታት ነይሩ። ስለዚ ብዛዕባኡ ዝምልከት እዩ። ስለዚ መጀመርያ እዛ ቪድዮ እዚኣ ንረኣያ እሞ ድሕሪኡ ብዛዕባኡ ንጹር እንታይ ምዃኑ ክነግረኩም እየ። ብወርሒ 11 ናይ 2023። ባይ ዘ ወይ፣ ከምዚ ዓይነት ቪድዮ ሼር ክትገብሩ ከለኹም እቲ ድምፂ፣ ታሕቲ ዘሎ ድምፂ ተዘየእትኹሞ ይሓይሽ። ኣብኡ ከሎ ብባዶ እቲ ዘረባ ጥራይ እንተንሰምዖ ጽቡቕ ነይሩ። ንኣጀንዳኦም ክጥዕም ከም ምሩኻት ኣምሲሎም ኣቕርቦም ኣለዉ። ሓበሻ ኮይኖም ኣብ ትሕቲኦም፣ ኣብ ትሕቲ ናይቲ መንግስቲ ናይ ሱዳን ሓላፊ ኮይኖም ብገንዘብ ተዓሲቦም ዝሰርሑ ከም ዝነበሩ ገይሮም ኣቕርቦም ኣለዉ። እዛ ኣብዚ ላዕሊ ትርእይዋ ዘለኹም ሓንቲ ቆልዓ ትርከቦም ማለት እዩ። እዛ ቆልዓ ኣነ ዝፈልጣ እየ፣ ቆልዓ እያ። ተታሒዞም ኣለዉ። ስለዚ ሓውና እንታይ ዝብል ዘሎ፣ ኣብ ዝሓለፈ ክልተ መዓልቲ ኣብ BBC ዝተዘርግሐ ሓደ ዜና ነይሩ። እሱ ከዓኒ መንግስቲ ሱዳን ኣይኮነን፣ እቶም ተቃወምቲ ማለት እዩ። እቶም ተቃወምቲ ናይ መንግስቲ ሱዳን እሶም እዮም ነዚኦም ከም ምሩኻት ሒዞሞም ዘለዉ። ከባቢ 56 እዩ ዝብል ዘሎ ኣብቲ ዜና። ስለዚ 56 ሰባት ምሩኻት ወይ ከዓኒ ምስ መንግስቲ ሱዳን ዝተሓባበሩ ዝነበሩ ብምባል እዩ ሒዝዎም ዘሎ ማለት እዩ። ካብ መኪና እንዳሃረመ ከውርዶም ከለዉ፣ እንዳሃረሙ ከውርዶም ከለዉ ከዓኒ ቪድዮ ይረአ ነይሩ ማለት እዩ። ስለዚ እዞም ምሩኻት ተባሂሎም ዘለዉ ግን ቅድሚ ሕጂ ንሊብያ ንኽሰግሩ፣ ካብ ሱዳን ንሊብያ ንኽሰግሩ ዝተታሕዙ ምዃኖም ወይ ከዓ ቅድሚ ሕጂ ደሃዮም ኣጥፊኦም ዝነበሩ ሰባት ምዃኖም ብዙሓት ኤርትራውያን ከምኡውን ኢትዮጵያውያን ከም ዘለዎም እዮም ዝገልጹ ዘለዉ። እዚ ሓውና ካብ እዚ ኣጋጣሚ እዛ ኣብዚ ጫፍ ዘላ ጓል እፈልጣ እየ ክብል እዩ ጸኒሑ ማለት እዩ። ሓንቲ ካብኦም እፈልጣ እየ ክብል ጸኒሑ። ኣብ BBC ዝገለጾ እውን ሓደ ክልተ ሰባት እውን ስድርኦም ዘለለይዎም ሰባት እውን ከም ዘለዉ BBC እውን ገሊጹ ነይሩ። ስለዚ በዚ ኣጋጣሚ ኩልኹም ነዞም ተታሒዞም ዘለዉ፣ ብፍላይ ከዓ እቶም ዓረብ ትኽእሉ ማለት እዩ፣ ኣብ ትዊተር ክኸውን ይኽእል እዩ ወይ ኣብ ፌስቡክ ክኸውን ይኽእል እዩ፣ ብዛዕባ እዚኦም ንእሽተይ ጽሒፍኩም ክትዝርግሕዎ ክትክእሉ ኣለኩም ወይ ከዓ ንስደተኛታት ምዃኖም ዝረጋግጽ ጽሑፍ ክትጽሕፍሎም፣ ክትዛረብሎም፣ ከምኡውን ነዞም ተታሒዞም ዘለዉ ከዓኒ መዋጽኦ ፍጠረሎም ክብል ደሊ ማለት እዩ። ካብዚ ቀጺልና ናብ ካልእ ኣዘናጋዕቲ መደባት እስኪ ንኺድ። ሓደ ግዜ ንጎይ ንስራሕ ክኸይድ ኢለ መኪና ኣልዒለ ኸይድ ነይረ። ሽዑ በቲ ጸቢብ ገዛውቲ ትፈልጦ እንዲኻ? እወ። መብዛሕትኡ ብዙሓት ጸለምቲ ዘለዎ ናይ ሓሽሽን ገለን። እወ። ኣብኣ ምስ በጻሕኹ ኣብ ማእኸል ጽርግያ ኮይኑ ሓደ ምሕላፍ ከሊእኒ። እወ፣ እወ። ሽዑ ኣብ ማእኸል ጽርግያ ኮይኑ ክላክ ገይረሉ። ፒፕ ኣቢለሉ። ኣታ ክረግጾ ዶ ኢለ ቅርብ ክብል ከለኹ፣ እስከ ምናልባት እንታይ እዩ ደልዩ ኢሎ፣ እንታይ እዩ ደልዩ ዘሎ ካባይ ኢለ ክፈልጥ ኢለ እወ፣ እወ። ደው ብል። እወ። ሽዑ እቲ ነገራቱ ከም ገለ እዩ ነይሩ። እወ። ክፉእ ከም ዝኾነ ዝተረድኤዮ ነይረ። ሽዑ ትፈልጣ እንዲኻ ሽጉጥ ንእሽተይ ነራትኒ። እወ፣ እወ። እዛ ሽጉጠይ ብውሽጢ ጣዕጣዕ ኣቢለያ። እወ። ኩሉ ግዜ ሬዲ ክትከውን ኣለካ ንዝኾነ ነገር ኢለካ። እወ፣ እወ። እሺ። እፈልጥ። ሽዑ ዕቅና ይኽዝብ እዩ ዘሎ። ናይ ሓበሻ ሕክያ ኩሉ ግዜ ፍሉጥ እንድዩ፣ ይኽዝብ እዩ ዘሎ። ኣቢለያ ደው እብል። እወ። ድሓር በቲ ፍኒስትራ ክፍት ኣቢለሉ። እንታይ ይደልዩ እስከ ደሎ ኢለ ክፈልጥ እኳ ደልየ። እወ። ሽዑስ እንታይ ይደልዩ ደሎ ክፈልጥ ደልየ። ገንዘብ እብለኒ። እወ። እንታይ ገንዘብ ንባዕልና ገንዘብ የብልና ምእካብ ኣቢና ኣሎ ኢለ። እንታይ ገንዘብ ትብል ኣለኻ ኢለ። እሞ ኸ? ገንዘብ ሃባ በሎ ከፈራርሕ። ወይ ዘይፈለጠኒ። በታ ሽጉጥ ገይረ ፍኩስ ኣቢለ። እዚኣ ኣብኣ ከላ ኣፍኩስ ኣቢለ ሃሪመዮ። ኣፍኩስ ኣቢለ። እዛ ዘይትጠቅም ተኣሲርካ። በዚኣ ዘይትጠቅም ከ? ክንደይ ዲኸ? ወርሒ። በዛ ዘይትጠቅም ሞይቱ ዘይመተ። እዚኣ ሓበሻ ጥራይ ዝሕክያ፣ ሓበሻ ጥራይ ኢኻ ዝኣምኖ። ፕሊዝ፣ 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 ኣትግደፍኒ። እዚኣ ኸዓ እታ ዝጸበቐት ፓርት ናይ ሓበሻ እያ። ኣነ እየ ዝኸፍሎ፣ ኣነ እየ ዝኸፍሎ፣ እንክተቐበልኒ ስጋ መን ሽሙ ፍጹም ኣይከውን እዩ እንዳበልካ ወጠጥ ምባል። እዚኣ ኸዓ ሓበሻ ጥራይ ዝገብራ፣ ግን እታ ዝጸበቐት ፓርት ናይ ሓበሻ እያ። ወይ ኣነ፣ ኖ፣ ኖ፣ ኖ። እውይ። ሰንድያቶ እቲ ገንዘብ። ፍጽም። ኧረ እዚኣ በሊ፣ እዚኣ ደስ ክብለኒ፣ ደስ ክብለኒ፣ እወ ደስ ክብለኒ፣ ፕሊዝ፣ ክጸልኣኪ። በቃ፣ እንድሕር ምሒላ፣ ምሒላ እዩ። ኣቦይ ዝኣተዋ ትብል ኣላ። ክጸልኣኪ። ኣቦይ ራእኹ። እምበር ክጸልኣኪ። ኣቦይ ብንእሽተይ ሞይቱ። ስገር ኣዘር ኢለ፣ ስገር ኣዘር ኢለ፣ ስገር ኣዘር ኢለ። ክትብኒ በጃኻ ሃይማኖት፣ ወይ፣ ወይ። እዚ እኮ ብደገ ዝርእየካ ሰብ እኮ ናይ ብሓቂ ይበኣሱ ኣለዉ። ምኽንያቱ ብኸምዚ ምኽፋል ገለገለ ኣይኮኑን እዮም ዝብሉኻ። ይበኣሳ እየን ዘለዋ ናይ ብሓቂ እየን ዝብሉ። ፕሊዝ፣ ፕሊዝ፣ ሃይማኖት ኢና። ፕሊዝ፣ ፕሊዝ፣ ሃይማኖት ኢና። ኣነ ክድርብያ እየ። ከይትድርብያ፣ ክጠፍእ እዩ፣ ክጠፍእ እዩ። ኖ፣ ኖ። ኣንተ ክጠፍእ በጃ፣ ኣቦይ ምሒለ። ትበጃኺ። ኣቦይ ምሒለ፣ ነውሪ። ኣልዕልያ። 100 እያ። 100 እያ፣ ኣልዕልያ። እታ ዝጸበቐት ፓርት ናይ ሓበሻ እዚኣ። ሰንዓፈ ስታይል ሕጂ ኸኣ ብግጥሚ መጺእና ኣሎ። ኣብ ዝሓለፈ ቀዳማይ መድረኽ ብምንታይ ኢኻ ተወዳዲርካ ነይርካ? ብናይ ሳዕስዒት እንዲ ሰንዓፈ ስታይል እንዲ ዝበሃል ብዙሓት ህቡባት ሰባት ርእዮሞ እዮም። እሱ እኳ ንጽባሕ ኮነልና እቲ ምንጋር ግን። ሰንዓፈ ስታይል እያ ኾ። ሓራይ ሰንዓፈ፣ ሕጂ ብምንታይ ብግጥሚ ኢኻ ክትወዳደር መጺእካ ዘለኻ? እንታይ ትሕዝቶኣ እታ ግጥሚ? ሕጂ እታ ግጥሚ ኣርእስታ ሕልሚ ደርሆ እንድዩ። ኣብ ሱሳታት ዝነበሩ ደርሆ ኣብ ማእኸል እንድያ ነይራ። እታ ናይ ማለት እታ ከምዚ ነዋሕ ኮይናስ ኣብ ማእኸል እያ ትኸውን ነይራ። ናይ 2020 ግን ማዕቢሎም ዘባል ገይሮማ። ሕጂ እዛ ቀማቕማ ነታ ሕልሚ ደርሆ ትብል ትገልጻ እያ ካብ ዝብል ሓሳብ እዩ። ንኸምዚ ዘቢሉ ማለት እዩ። ካይጃ ዓበይቲ። ሓራይ፣ ሓራይ። ሰንዓፈ ስታይል ዘይኣተዋ ሞያስ የላን በቃ። እሞ በቃ መድረኽ ንዓኻ ክገድፎ እየ። እቲ ክትበጽሖ ትደሊ ዘይበጻሕካዮ፣ እቲ ክትክእሎ ትደሊ ዘይከኣልካዮ፣ ስለ ዘይትኽእሎ፣ ስለ ዘይትኽእሎ፣ ስለ ዘይከኣል ዘይኮነ፣ ኣይበጽሖን እየ፣ ኣይክእሎን እየ ምባልካ እዩ ነይሩ። ከይተኻእለ፣ ዝኸይድ እዩ ዝዕንቀፍ፣ ፍጥነቱ ይንኪ፣ ይውስኽ፣ ኣንፈቱ ይቕይር፣ ይወሓጥ፣ ይብርኽ። ተቐቢጽኒ እዩ ኣይትበል፣ ተቓቢጹ እዩ ነይሩ። ኣብ ጥቕኡ በጺሕካ ተቐቢጽካ እምበር፣ ትጽሕፍ እዩ ጽሕፍቶ። ውጽኢት ጽሕፈትካ ረሲዕዎም ከይዱ ናብቲ። ንግዜ ኣይተልግበሉ፣ ዕድል ኢልካ ኣይተማርር፣ መዓልቲ ዘይብሉ የለን። ዝደርበኻያ እኳ ትደልያ ተድልየካ። መዓልቲ ኣኺሉ ደድሕሪ ንፋስ ኣይትንፈስ። ንፋስ ዓዲ ብልዎ። ጽናሕ ጥራሕ ክትመጸካ እንድያ ዜራ ዜራ እዛ ዘዋሪት ዓለም። ኣብ ኢደይ ቤትኩም። እንታይ ኣሎ፣ እቲ ቃላት ብጣዕሚ ጽቡቕ እዩ። ምኽንያቱ ሓደ ሓደ ግዜ ጽሑፍቶ ኣይትበል፣ ጽሑፍ እዩ። ዕድል ኣይትበል፣ ናትካ ስራሕ እዩ። እቲ ፍልስፍናዊ ሸነኹ ብጣዕሚ ደስ ዝብል እዩ። ግጥሚ ኣይኮነን እኳ፣ ግን ሓሳብ እዩ፣ ጽቡቕ ሓሳብ። እንታይ ገዲሽኩም ርእይቶ ትህቦ? ንጽባሒቱ ሞያ ምቕያሩ ይተርፎን እዩ። ሰንዓፈ ስታይል። ወዲ ጀበሊ፣ ወዲ ጀበሊ ኸዓ ህቡብነቱ ወሲኹ ኣብ ኤሪ ቲቪ እውን ክመጽእ ጀሚሩ ኣሎ። እዚ እኳ ኣሎ ማለት እዩ። ካብዚ ኸዓ የድሕነና። ገንዘብ ሲ ሕጂ ካብ ትንፋስ ገለ የድሕነካን እዩ ማለት እዩ። ገንዘብ ናይ ወዲ ጀበሊ ካብተን ደስ ዝብላ ንዕላል ብዛዕባ ሃብታምን ድኻን ከዕልል ከሎ እዩ። ብዛዕባ ሃብታምን ድኻን፣ ብፍላይ ከኣ ብዛዕባ ሃብታም ከዕልል ከሎ ኬፍ ኣለዎ። ስኡን ከኣ ዘይተምሃረ ስኡን ከኣ እንታይ ጸገም ኣሎ መስለካ? ሃብታም ሰብ ከምዚ ርኹብ እንድሕር ኮይኑ፣ ሃብቲ እኳ ኣእምሮ እንድዩ፣ ርኹብ እንድሕር ኮይኑ። ፈሊለየን ሃብታም፣ ሃብታም ኣይበሃልን ኢልዋ እዩ ወዲ ጀበሊ። ርኹብ፣ ርኹብ ኢና ንብሎ፣ ገንዘብ ዘለዎ ርኹብ። ከምዚ ርኹብ እንታይ ምስሉ? ከምዚ መልኣኽቲ ዘሰራስርዎ። ከምዚ ምሻለ ካልእ ምቁር ሕልሚ ከምዚ መልኣኽቲ ዘሰራስርዎ፣ ከምዚ ፍሉይ ፍጥረት፣ ከምዚ በቃ ገለ፣ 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 ወረ፣ ገለ፣ ሃብታም እኮ እዩ። ኣነ ሰሓቕ ሞት። ሕጂ ገርመኒ፣ ቅድም ሕጂ ፈሪ ነይረ፣ እቲ ከይበሰልኩ ከለኹ። እንታይ እዩ ሃብታም? ከይበሰልኩ ከለኹ። ንሃብታም ኣጽሪዎ እዩ። ሓደ ሲ ብትምክሕቲ እንድዩ። ጽቡቕ እንድዩ፣ ሃብቲ እዩ፣ ረኽበትሲ ጸጋ እዩ፣ ሃብቲ ዘይኮነ፣ ረኽበት ጸጋ እንድዩ። መጺኡ እንታይ እዩ፣ ኣነ ኣብ ሩዋንዳሲ እንዳ ገለ ኣለኒ ምስ በለ፣ እመነኒ፣ ዘይምምሃር፣ ባዕሻ ዘይምምሃር ጸሊኤ። ኣንታ ብድሕሪት ዓይኒ ዶ ኾን ይህልዎ ኢለ ኣነ ብድሕሪት ተረኣኹ፣ ብድሕሪት ዓይኒ ዘይብሉ። እንታይ ደኣ እዚ ደኣ? ኣና ባይዳ ትበልዕ ኣላ። ባኒ ምሻይ፣ ኣለኹ ትብል፣ ትሓንቕ ማለት እኮ። እንታይ ኢለ እሞ ክገብር? ክምንጥል ኣይክእልን እየ። ትምህርቲ ከዓ ኣይተማሃርኩን። ኣካዳሚክ የብለይን ገለ መለ፣ ግን ደሓን እየ፣ ቀንጠ መንጠ ክዳውንቲ ገለ ኣለኒ። ንግሆ ማለት ክልተ ብዝኾነ ካብ ናይ ወዲ ጀበሊ ማስያ ክትድሕን ድሕር ኮንካ ተማሂርካ ክትህብትም ኣለካ። ወይ ከዓ ለባም ሃብታም ክትኮን ኣለካ። ስለዚ ጋይስ፣ ኣብ መወዳእታ ክንርኢ ዝደለኹ ብዛዕባ እዛ ትርእይዋ ዘለኹም ስእሊ ኣብ ሶሻል ሜድያታት ዝረኸብክዋ እያ። ኣብዛ ትርእይዋ ዘለኹም ስእሊ ጽሑፍ ኣሎ። ነዚ ትርእይዎ ዘለኹም ዳንኤል ዳልዊስ ይበሃል፣ ወዲ 16 ዓመት እዩ። ሓደ ናይጄርያዊ ጥራሕ ነብስኻ ስእሊ ስለ ዘለኒ ኣብ ኩሉ ሶሻል ሜድያ ክዝርግሖ እየ ወይ ከዓኒ 100 ክፈለኒ ኢልዎ። ካብ ሶሻል ሜድያ ምስ ወጸ ደብዳበ ናብ ስድርኡ የሕዋቱን ጽሒፉ ሰዓት 2 AM ለይቲ፣ ሰዓት 2 ንግሆ ለይቲ ማለት እዩ፣ ነብሱ ቀቲሉ ይብል ኣሎ። RIP ኢሉ ጽሒፉ ኣሎ። እዞም ስእሊ ናይ ሰብ ሒዝኩም ተፈራርሑ ክሳብ 10 ዓመት ክእስረኩም ከም ዝኽእል ትፈልጡ ዶ ይብል ኣሎ። ምናልባት እዛ ሓቂ ድያ ሓሶት ዝብል ነገር ርግጸኛ ኣይኮንኩን። እንተዘይከውን ደስ ምበለኒ። እንተ ኮይኑ ከዓኒ መንግስተ ሰማያት የዋርሶ ነዚ ንእሽተይ ሓውና ማለት እዩ። ብሓፈሻ ግን ካብዛ ስእሊ ምርኩስ ብምግባር ወይ ከዓ ከምዚ ዓይነት ኬዝ ዘጋጠመኩም ብሓፈሻ ንኽዛረብ ኢለ እዛ ስእሊ እዚኣ ኣምፂኣ ዘለኹ ማለት እዩ። ብፍላይ ኣብዚ ሕጂ እዋን ኣብዚ ሶሻል ሜድያ ከምኡውን ሞባይል ናብ ኢድና ኣብ ዝኾነሉ ከምዚ ዓይነት ኬዝ ልሙድ እንዳኾነ ዝኸይድ ዘሎ እዩ። ብዙሓት ሰባት ከዓኒ በቶም ስእልኻ ክንዝርግሖ ኢና ወይ ካልእ ካልእ ክንዝርግሕ ኢና ዝብሉ ሰባት ብኦም ህይወቶም ዝምራሕ ስቲል ብኸምኡ ትኸዱ ሰባት እውን ትህልዉ ትኽእሉ ኢኹም። ማለትሲ ህይወትኩም በቲ ንሶም ዝደልይዎ መንገዲ ትኸይድ ከም ዘላ ወይ ከዓኒ ስእልኹም ንኸይዝርግሓኩም ፈሪሕኩም ኢቭን ክሳብ እዚ ሕጂ እዋን ወርሒ ወርሒ ገንዘብ ትኸፍሉ ሰባት እውን ክትህልዉ ትኽእሉ ኢኹም። ስለዚ ከምዚ ዓይነት ነገር ከጋጥመኩም ከሎ ካብ ኣብ ፍርሒ ትኣትዉ ወይ ከዓ ሕማቕ ነገር ኣብ ህይወትኩም ካብ ትውስኑ ወይ ከዓ እሶም ዝበሉኹም ካብ ትገብሩ እዚ ምናልባት ኣብ መወዳእታኹም ተጻሒፉ ኣሎ። ብሕጊ ኣብ ዓለም ሙሉእ ወይ ከዓ ብዓለም ደረጃ እዚ ገበን ምዃኑ ክትፈልጡ ኣለኩም። ከምዚ ዝተጻሒፉ ዘሎ 10 ዓመት ክኸውን ይኽእል እዩ፣ ካብኡ ንላዕሊ እውን ክኸውን ይኽእል እዩ፣ ካብ ሃገር ናብ ሃገር ክፈላለ ይኽእል እዩ ማለት እዩ። ስለዚ እዚ ነገር እዚ ብሕጊ ይሕትት ምዃኑ ፈሊጥኩም መጀመርያ ሓደ ሰብ ከምኡ ኢሉ ከፈራርሓኩም ኣብ ዝጀመረሉ እዋን ስክሪንሾት ትኣኽለኩም እያ። ስክሪንሾት ድዩ ወይ ከዓ I don't know፣ እሱ ከምኡ ኢሉ እንድሕር ጽሒፉልኩም ከማ ጌርኩም ስክሪንሾት ሒዝኩም ክትከስዎ ትኽእሉ ኢኹም። ኦረዲ ከይሓሰቦ ከሎ ወይ ከዓ ከይገበሮ ከሎ ማለት ስለ ዘፈራርሓኩም ጥራይ። ስለዚ ከምኡ ክትገብሩ ስለ ትኽእሉ ናብ ካልእ ህይወትኩም ናብ ምብልሻው ኣይትእተዉ ክብለኩም ደሊ ማለት እዩ። ኣቐዲምኩም ከምዚ ዓይነት ሕግታት ክትፈልጥዎ ኣለኩም ብምባል እዚኣ ርእሲ እዚኣ ኣምፂኤልኩም ኣብ መወዳእታ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1,000 ኪንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።